ዜና ዘቕርበልኩም ዮናስ ኣብርሃም። ፈለማ ኣርእስታቱ። ፕረዚደንት ኢሳያስ ኣፈወርቂ ናይ ሱዳን መገሽኡ ዛዚሙ ተመሊሱ። ትማሊ 27 ሰነ ኣብ ዝተገብረ ናይ ላቦራቶሪ መርመራታት 24 ሰባት ብኮሮና ቫይረስ ከም ዝተለኽፉ ተረጋጊጹ። ኣባል ሃገራት ኔቶ ንምክልኻል ዝገብርኦ ክፍሊት ከዛይዳ ኣሜሪካ ጸዊዓ። ፕረዚደንት ኢሳያስ ኣፈወርቂ ብዕድመ ኣቦ ወንበር ላዕላዊ ባይቶ ጀነራል ዓብዱልፋታሕ ኣልቡርሃን ካብ 25 ሰነ ኣብ ሱዳን ዝገበሮ ናይ ስራሕ ምብጻሕ ዛዚሙ ትማሊ ቀዳም ኣብ ሰዓታት ፍርቂ መዓልቲ ተመሊሱ። ኣብዚ ናይ ሰለስተ መዓልታት ዑደቱ ፕረዚደንት ኢሳያስ ምስ ኣቦ ወንበር ላዕላዊ ባይቶ ጀነራል ዓብዱልፋታሕ ኣልቡርሃን ከምኡውን ምስ ቀዳማይ ሚኒስተር ዓብደላ ሓምዶክ ተራኺቡ ኣብ ምድንፋዕ ክልታዊ ዝምድናታትን ሓበራዊ ኣገዳስነት ዘለዎም ዞባዊ ጉዳያትን ምዕባለታትን ብሰፊሑ ዘትዩን ሓሳባት ተለዋዊጡን። ምስ ኣቦ ወንበር ላዕላዊ ባይቶ ኣብ ዝተገብረ ብቐንዱ ኣብ ሓድሽ ፖለቲካዊ ሃዋህው ሱዳንን ዞባዊ ምዕባለታትን ዘተኮረ ዘተ፣ ክልቲኦም መራሕቲ ገስጋስ ናይቶም ኣቐዲሞም ዝተበጽሑ ናይ ምትሕግጋዝ ስምምዓት ብምግምጋም፣ ሓበራዊ ሽርክነትን ዞባዊ ውህደትን ንምዕዛዝ፣ ከምኡውን ብክልቲአን ሃገራት ወጺኡ ዘሎ ጥሙሓዊ መደባት ብኣድማዕነት ንምትግባር ሓበራዊ ጻዕሪ ክድንፍዕ ኣብ ስምምዕ በጺሖም። ፕረዚደንት ኢሳያስን ቀዳማይ ሚኒስተር ሓምዶክን ድማ ምትሕግጋዝ ሃገራት ቀርኒ ኣፍሪቃ ምርጫ ዘይኮነ ግድነታውን መሰረታውን ከም ዝኾነ ጸቒጦም ድሕሪ ምዝርራብ፣ ኣብ መንጎ ሃገራት እቲ ዞባ ዝፍጠር ምስሕሓብን ፍልልያትን ዝፍትሓሉ መቓን ከም ዝኸውን ጽኑዕ እምነቶም ገሊጾም። ብዘይካዚ ፕረዚደንት ኢሳያስ ምስ ቀዳማይ ምክትል ኣቦ ወንበር ላዕላዊ ባይቶ ሱዳን ጀነራል መሓመድ ሓምዳን ደግሎ ተራኺቡ ኣብ ተመሳሳሊ ዛዕባ ዘትዩ። ጀነራል መሓመድ ሓምዳን ደግሎ ድማ ንክብሪ ፕረዚደንት ኢሳያስን ምስኡ ዝተጓዕዘ ላዕለዋይ ልኡኽን ብባህላዊ መደብ ዝተሰነየ እንግዶት ገይሩ። ብዘይካዚ ፕረዚደንት ኢሳያስን ምስኡ ዝተጓዕዙ ሰበ ስልጣንን ካብ ካርቱም 127 ኪሎ ሜተር ርሒቑ ናብ ዝርከብ ፕሮጀክት ሕርሻዊ ልምዓትን ኣግሮ ኢንዱስትርን ዑደት ኣካይዶም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ኣፈወርቂ ተጓዒዞም ነይሮም። ሓበሬታ ካብ ሚኒስትሪ ጥዕና። ኣብ ዝሓለፈ ሳምንታት ካብ ሱዳን ብብዝሒ ኣትዮም ኣብ ከባቢ ኣዲባራ ኣብ ዝርከብ ማእከላት ተወሺቦም ንዝጸንሑ፣ ትማሊ ቀዳም 27 ሰነ ንኻልኣይን ናይ መወዳእታን ጉጅለ ኣብ ዝተገብረ ናይ ላቦራቶሪ መርመራታት 24 ሰባት ብኮሮና ቫይረስ ከም ዝተለኽፉ ተረጋጊጹ ኣሎ። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ተኣጊዱ እኳ እንተሎ፣ ፍኑው ዋሕዚ ዜጋታት ካብ ጎረባብቲ ሃገራት ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ግና ቀጻሊ እዩ ዘሎ። ኣብ ኤርትራ ቁጽሪ ብኮሮና ቫይረስ ዝተለኽፉ ዜጋታት 191 በጺሑ ኣሎ። 53 ካብዚኣቶም ብዝተገብረሎም ሕክምናዊ ክንክን ሓውዮም ክፋነዉ እንከለዉ፣ 138 ድማ ኣብ ሆስፒታል ተዓቒቦም ይርከቡ። ሚኒስትሪ ጥዕና፣ 27 ሰነ 2020። ኣብ ዞባ ዓንሰባ ኣፍልጦ ጽሙማን ኣብ ጠንቅታትን ሳዕቤናትን ለበዳ ሕማም ኮሮና ቫይረስን ኣገባባት ምክልኻሉን ዘተኮረ ጎስጓሳት ይካየድ ኣሎ። ሓላፊት ጨንፈር ሃገራዊ ማሕበር ጽሙማን ዞባ ዓንሰባ ወይዘሮ ኣስመረት ብርሃነ ንኤሪና ኣብ ዝሃበቶ ሓበሬታ፣ እቲ ማሕበር ጽሙማን ብሰንኪ ጉድለት ኣፍልጦ ግዳያት እቲ ለበዳ ከይኮኑ፣ ካብ ፈለማ ኣትሒዙ ብቐንዱ ኣብ ባህርያትን ሜላታትን ምክልኻልን ኮሮና ቫይረስ ሓበሬታ ክህብ ምጽንሑ ገሊጻ። ህልው ኩነታት እቲ ሕማም ኣብ ሃገርናን ዓለምን ንምርዳእ እውን ብክኢላታትን መምህራንን ቀጻሊ ኣስተምህሮ ከም ዝወሃቦም፣ ዝወጸ መምርሒታት ብጥብቂ ከተግብሩ ድማ ዕቱብ ምክትታልን ኣተኣላልያን ከም ዝግበረሎም ገሊጻ። ብዘይካዚ ብሰንኪ ለበዳ ኮሮና ኣብ መነባብሮኦም ዝተጸገሙ ጽሙማን ገንዘባዊ ደገፍ ተገይሩ። እቲ ብማሕበር ዝተገብረ ናይ 14,000 ናቕፋ ካብ ዕለታዊ ዕዮኦም በኺሮም ንዝርከቡ 20 ጽሙማን እዩ ተዋሂቡ። ኣብ ዞባ ዓንሰባ ኣብ ማሕበር ዝተጠርነፉ ልዕሊ 500 ጽሙማን ኣለዉ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ነቲ ኪዳን ክገብርኦ ዝግበአን ክፍሊት ከዛይዳ ኣሜሪካ ደጊማ ጸዊዓ። ኣባላት እንተወሓደ 2% ናይ ጃምላ ሃገራዊ እቶተን ንኔቶ ክኸፍላ ከም ዝግደዳ፣ እንተኾነ ግና ብዘይካ ኣሜሪካ ዛጊት ዘተግበረቶ ሃገር ከም ዘየላ ጸሓፊ ምክልኻል ኣሜሪካ ማርክ ኢስፔር ኣፍሊጡ። በዚ ድማ ዝዓበየ ክፍሊት ምክልኻል ኔቶ ኣብ እንግድዓ ኣሜሪካ ወዲቑ ከም ዘሎ ማርክ ስፔር ብተወሳኺ ሓቢሩ። ፕሬዚደንት ዶናልድ ትራምፕ ኣባል ሃገራት ክኸፍልኦ ዝግበአን መጠን ገንዘብ እንተዘይከፊለን ሃገሩ ከተቋርጾ ከም እትኽእል ከጠንቅቕ ጸኒሑ እዩ። ይኹን እምበር ፕሬዚደንት ዶናልድ ትራምፕ ኣብ ኣህጉር ኤውሮጳ ተዋፊሩ ንዘሎ ሰራዊት ኣሜሪካ ንምስላዕ ዓመታዊ ባጀት ከም ዝወሰኸሉ ይሕበር። ቻይናዊ ኩባንያ ቴክኖሎጂ መራኸቢታት ህዋዌ ኣብ ብሪጣንያ መስመራት መራኸቢታት ቴክኖሎጂ ከዋድድ ስምምዕ ብምኽታሙ ኣብ መንጎ ኣሜሪካን ብሪጣንያን ዘይምቅዳው ከይፍጠር ተሰጊኡ ኣሎ። ነቲ ኩባንያ ከም ጸጥታዊ ስግኣት እትገልጾ ኣሜሪካ ምስ ብሪጣንያ ዝኾነ ስምምዕ ከይትገብር እያ ክትጽውዕ ጸኒሓ። ፕሬዚደንት ዶናልድ ትራምፕ ብሪጣንያ ምስቲ ኣካል ናይ ስራሕ ስምምዕ ምስ እትፈራረም ኣብ መንጎ ክልቲአን ሃገራት ዝጸንሐ ጸጥታዊ ውዕል ኣብ ሓደጋ ክኣቱ ከም ዝኽእል ምጥንቃቑ ይግለጽ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ናይ ሱዳን መገሽኡ ዛዚሙ ተመሊሱ። ትማሊ 27 ሰነ ኣብ ዝተገብረ ናይ ላቦራቶሪ መርመራታት 24 ሰባት ብኮሮና ቫይረስ ከም ዝተለኽፉ ተረጋጊጹ። ኣባል ሃገራት ኔቶ ንምክልኻል ዝገብሮ ክፍሊት ከዛይዳ ኣሜሪካ ጸዊዓ። ዜና ኣብዚ ይፍጸም።